ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክበና፣ ከምኡ ድማ ሙሉእ ጥዕና ክበና እንዳተመነኹ፣ ንሎማዓንቲ እዛ ቪድዮ ዝሰርሓኮ ብዙሕ ንደቂ ኣንስትዮ ኣሕዋተይ ኢለ ዝሰርሓ ዘለኹ፣ ከምኡ ድማ ብብዝሒ ኣብዚ ገዛና ካብቲ ብሕቶ ንሕተቶ እንተኮይኑ፣ ንዓይ ይኹን ንጆርጅ ብፍላይ ብጣዕሚ ኣዝዮም ብዙሓት ሰባት እዮም ዝሓትዎ። ተመሊሱ ጆርጅ ንዓይ ድሓተኒ፣ ስለምንታይ ኢኽን ከምዚ ትገብራ ኢሉ እዩ ዝሓተኒ ጆርጅ። ኣነ እኮ ሓቂ ዘረባ ስለምንታይ ምዃኑ ገይረዮ ስለ ዘይፈልጥ ብዙሕ መልሲ የብለይን ሓቂ ንምዝራብ። ግን እንታይ እዩ እቲ ናይ ሎማዓንቲ ኣርእስተይ ብዛዕባ ኣብዚ ቤቢ ሻወር ዝግበር፣ ኣብቲ እታ ጓል ኣንስተይቲ ክትሓረስ ክትቀርብ ከላ ከብዳ ከፊታ ትሰኣል፣ ገለመለ ገለ ማለት እዩ፣ ብገለመለ ክሓልፋ ብዛዕባ እዩ ክኸውን። ንሱ ድማ ኣነ ቀደም ናይ ብሓቂ ቢዮንሰን እየ ርእያ ነይረ። ቅድሚ ሕጂ ንመጀመርታ ግዜ ከብዳ ከፊታ ዝተሳእለት ካብዘን ዓበይቲ ሰለብሪቲ ንዓ እየ ርእያ ነይረ። ኣብዚ ሕጂ ግዜ ከዓ ብብዝሒ ሪሃና ነብሰ ጾር ኮይና ብብዝሒ ትሰኣሎ ደላ ስእልታት፣ ሪሃና እኮ ንዓይ ወላ ሓንቲ ፍልልይ የብላን ካብቲ ከይጠነሰት ትሰኣሎ ዝነበረ ስእልን ሕጂ ትሰኣሎን ዘላ ስእልን፣ ጃስት እቲ ከብዳ ጥራይ ገጂፉ እምበር ወላ ሓንቲ ፍልልይ የብሉን። ብዙሕ ግዜ ናይ ሪሃና ስእልታት እንድሕር ርኢናዮ፣ ረጂ ተኸዲና ገለመለ ገለ እያ ትኸይድ ብዙሕ ግዜ። ሕጂ እውን ከምኡ እያ ትገብር ደላ። ኣብዚ ሕጂ ግዜ ግን ኣብ ናህና ሓበሻ ብብዝሒ እንዳመፀ ይመፅእ ኣሎ። ከምዚ ፋሽን ዲኻ ክትብሎ፣ እንታይ ኢኻ ክትብሎ፣ ዘመን ኣምፅኦ ዲኻ ክትብሎ፣ I don't know። ኣነ ከም ጓል ኣንስተይቲ ብሓቂ ምናልባት እስኺ ዳ ዘይጠነስኪ፣ ንስኺ ዳ ዘይትፈልጥዮ፣ እስኺ ዳ ዘይፈተንክዮ ክትብላኒ ትኽእላ ኢኽን። ግን ኖርማሊ ከም ሰብ ተሓቲተ፣ ብፍላይ ሕጂ ዝዛረቦ ዘለኹ ብዛዕባ እቲ ቤቢ ሻወር ገለ ዘይኮነ፣ ብዛዕባ እቲ ከብድኻ ኣውፂእኻ ትሰኣሎ ስእሊ እሞ ከዓ ተመሊስካ ኣብ ሶሻል ሚድያ ፖስት ትገብሮም፣ ብዙሕ ሰብ ከዓ ንዕኡ ርእዩ ተመሊሱ ከዓ ከምኡ ዝገብር ሰብ። ሕጂ ኣብዚኣ ከነፅራ ዝደሊ ነገር ኣላ። ንኣብነት ሓንቲ ኣርቲስት ናይ ኢትዮጵያ ሄለን ትበሃል፣ I think ሄለን እያ ሽማ፣ እወ ሄለን ትበሃል። ከምኡ ጌራ ብዙሕ ብዛዕባ ይዝረብ ነይሩ። ኣብ ዝሓለፈ ሓንቲ ኣርቲስት እውን ከምኡ፣ ሞዴሊስት ማለት እዩ፣ ሚካል እንታይ ክትብል ሰሚዐያ፣ ኣነ እቲ ናታ ኢንተርቪው እኳ ኣይሰማዕኩዎን፣ ግን ገለ ኣብ ቲክቶክ ኣውሪዶሞ ኣብ ፌስቡክ ፖስት ዝገበርዎ ርእየዮ ነይረ። ካብ ፌስቡክ ርእየዮ፣ ኣጋጣሚ ቲክቶክ ኣይጥቀምን ኣነ። ግን ንእሽተይ ንሳ ዝተዛረበታ እንታይ ትበሃል ነይራ፣ እንታይ ትብል ነይራ ኣብኡ፣ ስለምንታይ ኢኺ ከምዚ ክዳን ትኽደኒ ኢሉ እዩ ሓቲትዋ መስለኒ። ብዛዕባ ኣከዳድና እዩ ሓቲትዋ ካብቲ መልሳ ማለት እዩ። ንዓይሲ ልክዕ ከም ባምቡላ ጌርካ ረኣየኒ፣ ዝሃቡኒ እየ ዝኽደን፣ ዝሃቡኒ እየ ዝቕበል ገለ ኢላ እያ ትዛረብ ነይራ። እንታይ ክብል ኢለ ነዚ ምፅአዮ ዘለኹ፣ ካብቲ ናታ ዘረባ ተበጊሰ ማለት እዩ። ንሳተን ኦሬዲ ስርሐን ስለ ዝኾና ደስ ኢልወን ድየን ዝገብርኦ፣ ተሓጒሰን ድየን ዝገብርኦ፣ ወይ ፈትየን ድየን ዝገብርኦ፣ ንሳተን ጥራይ እየን ዝፈልጥኦ፣ ንሳተን ጥራይ እየን ክምልስኦ ዝኽእላ። ግን ኣብቲ ብፍላይ ኣብቲ ናይ ሄለን ዝሪኦ ዝነበርኩ ከመይ ጌርካ ቆፀራ ከም ትሕዝ፣ ቡክ በዚ ናምበር በዚ ጌርካ ክትሕዝ ከም ትኽእል ገለ እዩ ፅሑፍ ነይሩ ዝረኣኽዎ ኣነ ማለት እዩ። ሕጂ በቲ ኮይኑ በቲ ኮይኑ ንሳተን ንስራሕ ኢለን፣ ንኣብነት ነፍሲ ወከፍ ሰብ ንጎ ተሲኡ ሰዓት 8 ድዩ ሰዓት 6 ስራሕ እዩ ዝጅምር። ንጎ ተሲኡ ካብ ገዝኡ ዝቁረስ ቆሪሱ ድዩ ዝብላዕ በሊዑ ድዩ ንስርሑ ይወፍር ማለት እዩ። ስራሕ ከይዱ ኣብ ሓደ ካምፓኒ ተቆፂሩ ይሰርሕ። ንሳተን ድማ ናይ ስእሊ ሞዴሊስት እየን። ናይ ስእሊ ሞዴሊስት እየን። ንሳተን ድማ ንጎ ተሲአን ልክዕ ከምቲ ካልእ ሰብ ንስራሕ ተቆፂሩ ዝኸይድ ዝኸዶ፣ ንሳተን ድማ ልክዕ ከምኡ እየን ንክሰኣላ፣ ንክስእሊ ኢለን እየን፣ ንቀረፃ ኢለን እየን ዝኸዳ። ስለዚ እተን ካልኦት ደቂ ኣንስትዮ ብፍላይ ካብ ከምኡ ወፃኢ ዘለና ደቂ ኣንስትዮ ካብቲ ሰለብሪቲ ዶ ካብቲ ዋላ ዩቱብ ድዩ ዋላ ዝተፈላለየ ነገራት ዘለና ሰባት ዝኾና ሰባት፣ ተራ ሰባት ንገብሮ ዘለና ነገር፣ I don't know፣ ኣነ ከም ጓል ኣንስተይቲ ይቕሬታ ግበራለይ ክርዳእኒ ኣይክእልን እዩ። ስለምንታይ እዩ? ኣነ ሓንቲ ዕላል ክዕለኩም እየ። ቀደም ኣደይ ነቲ ንእሽተይ ናይ ገዛና ክትወልድ ኮላ ድሕሪ ክንደይ እያ ወሊዳ ማለት እዩ። ነቲ ንእሽተይ ናይ ገዛና ክትወልድ ኮላሲ ነብሰ ጾር ከም ዝኾነሲ ኣይንፈልጥ ኢና ነርና ብገዛና ማለት እዩ። ዓባየ ገለ እዎ ንሳተን ኦሬዲ እቶም ቆልዑ ሲ ኣይንፈልጥ ኢና ነርና። ክትሓርስ ምስ ቀረበት ኣዴኹም ከምዚ ገለ ገለስ ሽዑ ክንሪኣ ጀሚርና፣ ዋላ ከብዳ ክዓቢ ጀሚሩ ገለ መለ ገለ ማለት እዩ። ሽዑ ኤኒወይ ብሓንሳብ ኮይና ሓውና ተቐቢልና ማለት እዩ። ሓሪሳ ድሕሪ ዝተወሰነ ግዜ ሓሪሳ ማለት እዩ። እንታይ ክብል ኢለ፣ ኣብ ዓድና ሲ ዋ እቲ ዘዕበየና ባህሊ፣ ጭዋ ባህሊ ዘዕበያና ኣዴታትና ኩላትና ንፈልጦ ኢና፣ ጠፋእና ነገር ኣይኮነን። ሕጂ ኣነ በብሓደ እዚ ባህልና እዚ ከምዚ እዚ ከምዚ ሃይማኖትና ገለ ኢለ ክገልፆ ኣይኮንኩን፣ ንኩላትና ኣይጠፍኣናን እዩ። ግን ኩሉ ግዜ ንምንታይ ዕላማ ንገብሮ ኣለና ክንፈልጥ ክንክእል ኣለና። ብፍላይ ብፍላይ እተን ደቂ ኣንስትዮ ኣሕዋተይ፣ ብዙሓት ደቂ ተባዕትዮ ብዛዕባ እዚ ኣዝዩ ተሰሚዕዎም እዮም ዝዛረቡ፣ ኣዝዩ ብጣዕሚ እዩ ዝስምዖም። ብዙሓት ደቂ ኣንስትዮ ከዓ ኣለዋ፣ ብፍላይ ብገለገለ ሰባት ዘዕለልኩሉ ማለት እዩ። እቲ ቤቢ ሻወር እቲ ዝግበር ነገራት፣ ስድራ ተኣኪቡ ገለ ዝግበር ገለ መለ ኣዝዩ ፅቡቕ እዩ። ኣነ ሕጂ ፅቡቕ ጎንታት ኣለዎ እየ ድብሎ ንዕኡ፣ ሕማቕ ጎንታት ከዓ ኣለዎ። እቲ ፅቡቕ ጎንታቱ በቲ ፅቡቕ ክጅምር፣ ኩሉ እቲ ስድራ ተኣኪቡ ነታ ክትሓርስ፣ ብፍላይ ኣብዚ ምዕቡል ዓለም ዘለና ኩሉ ግዜ ሰብ ኳሕኩሒ ገዛኻ ይመፀካኒ። I don't know ከመይ ኣብ ናትኩም ንስኻትኩም ትፈልጦ። ኣብዚ ገዛና ሲ በቃ ሃንደበት ዝመፀካ ሰብ ሲ የለን ኢላ ተቋፂርካ ከማን እንተተራኺብካ እዩ። ሕጂ ነታ ነብሰ ፆር ኮይና ዘላ ጓል ኣንስተይቲ ሲ ናይ ብሓቂ ሓገዝ ኣድልያ፣ ብሓንሳብ ኮይንካ ክትስሕቕ፣ ክትበልዕ፣ ክትሰቲ፣ እቲ ኩሉ ነገራት ዝግበር ነገራት ደስ እዩ ዝብለና። ኣነ ሓቂ ዘረባ ከም ሰብ ይድግፎ እየ ንዕኡ። እቲ ኣሉታዊ ጎንታቱ ግን እቲ ዝግበር ሾው፣ እቲ ዝግበር ነገራት፣ እቲ ዴኮሬሽን፣ እቲ ገለመለ፣ እቲ ገለመለ፣ ኣነ ሓቂ ዘረባ ኦቨር ኮይኑ እየ ዝብሎ። ምክንያቱ እንታይ ኮይኑ እየ፣ ንምንታይ ኦቨር ኮይኑ? እቲ ዘለዎ ሰብ ኣለዎ፣ እቲ ዘይብሉ ግን ኩሉ ነገራት ረኪሱ ከምኡ ስለ ዝገብር እየ ከምኡ ዝብል ኣለኹ። ብዙሓት ደቂ ተባዕትዮ ሰበይቶም ነብሰ ፆር ኮይና እቲ ናይ ቤቢ ሻወር ከም ዝርድኦም፣ ሓደ ሰብ ከምኡ ኢሉ ይዕለን ነይሩ። ሰበይተይ ነብሰ ፆር ኮይና እንታይ እሞ ክትሓርስ ምስ ቀረበት እንድያ በቃ ዝኣከብካያን ናይ ዓመታት ተጥፍአን ኮይናን ገለ ኢሉ ብዙሕ ምስ ሓደ ሰብ ይዘራረብ ነይረ ማለት እዩ። ስለዚ ስጋዕ ክንድዚ ኢና ንኸውን ዘለና ንሕና ሲ ነብሰ ፆር ኮይና ኣምላኽ ሂብና እግዚኣብሔር ፈቒድዎ ሰናይ ነገር እዩ። ብድሕሪኡ ግን እቲ ዝግበር ኣብቲ ክትሓርስ ምስ ቀረብካ ተውፅኦ ዘለካ ወፃኢታት ሲ መዕበይ ነቲ ቆልዓ እውን እኮ መዓት ወፃኢታት እዩ ዘድልየና። ብፍላይ ብፍላይ እቶም ካብ ስራሕ ወፃኢ ደቂ ኣንስትዮ ንገብሮ ዘለና እየ ዝዛረብ ዘለኹ። እዚ ክብል ከለኹ ግን ንነብሰይ ወኪለ እውን እየ ዝዛረብ ዘለኹ፣ ንነብሰይ እውን እትየ ዝዛረብ ዘለኹ። ስለዚ እቲ ምስኣል ዶኩሜንት ምሓዝ ፅቡቅ እዩ። ንምንታይ ኢኻ ግን ኣብ ማሕበራዊ ሚድያ ፖስት ትገብሮ? እተን ንስራሕ ኢለን ዝገብሮ ዘለዋ ንሕና ድማ ንዓኣተን ኢና እንታይ ድበሃል ንገብር ኣለና፣ ስእልን ገለመለ ነውፅእ ኣለና። ስለዚ እንድሕር ንሳተን ከምኡ ዝገብራ ኣለዋ ኮይነን ፅባሕ ንጎ እውን እቶም ድውለዱ ቆልዑ፣ ብሕጂ ዝውለዱ ቆልዑ እውን ደሰ እዮም ከምኡ ዓይነት ስራሕ እዮም ክሰርሑ ማለት እዩ። ስለዚ በጃኸን ደቂ ኣንስትዮ ኣሕዋተይ ኣይንጋገ፣ ኣይንጋገ ብሓቂ። ምሻሎ ከምዚ ሲ ሕፍረትና ንደገ ውፅኢና ክሳዕ ክንዱ ነብለሉ ምክንያት እንታይ ክህልወና? ብፍላይ ሕጂ ከዓ ኣዝዩ በቃ ብፍላይ ብዚ ኢንስታግራም ክትከይድ ከለካ ኣዝዩ ተጋኒኑ በቃ መዓት መዓት ሓበሻ ሰብ ከብዱ ከፊቱ እዩ ድስኣል ዘሎ። እቶም ገሊኦም ከ ቻነል ዘለዎም ኦኬ ንስራሕ ኢሎም ይገብርዎ ኣለዉ እቲ ቤቢ ሻወር ዋላ ዝተፈለየ ነገር ኣዝዩ ፅቡቅ ዝኾነ ክገብሩ ይኽእሉ እዮም። ግን ኦልሬዲ ስራሕ እዮም ዝሰርሑ ዘለዉ ንሳቶም። እቶም ካብ ከምኡ ወፃኢ ዘለና ሰባት ግን በጃኸን ንጠንቀቕ፣ እንታይ ዓይነት ትምህርቲ ኢና ነመሓላልፍ ዘለና? እንተተኻኢሉ እቶም ከምኡ ንገብር ሰባት እቲ ንዝርግሖ ናብ ሰብ ንዝርግሖ መሃሪ ዲኻ ክትብሎ፣ ኣዘናጋዒ ዲኻ ክትብሎ፣ ወይ ናተይ ረኣዩለይ ዲኻ ክትብሎ፣ ንምንታይ ኢኻ ትገብሮ ዘለኻ ክትፈልጦ ኣስተውዒልካ ክትገብር ፅቡቅ እዩ። ምክንያቱ እንድሕር ናተይ ረኣዩለይ ኮይኑ ካብቲ ንስኻ ዝገበርካዮ ከዓ ዝተፈለየ ነገር ንክገብር ኣብ ዘይተደለየ ዕዳ ይኣቱ ኣሎ። ኣብ ዝተፈላለየ ቦታታት ሪኦ ኣለኹ፣ ምስ ዝተፈላለየ ሰባት የዕሊለ ኣለኹ። ብጣዕሚ ቅሬትኡ ዝገልፀሉ ዘሎ ሰብ እዩ። ስለዚ በጃኻትክን ኣሕዋተይ፣ በጃኻትክን ናይ በዓል ሪሃና ገና ከይጠነሳ እንከለዋ ጥራሕ ነብሰን ዝኸዳ ሰባት እየን። ጠኒሰን ሲ ወላ ሓንቲ ንዓይ ሪሃና ወላ ሓንቲ ፍሉይነት የብላን ካብቲ ናይ ቀደም። ጃስት ገጅፋ ነብሰ ፆር ኮይና ኣላ። ስለዚ ንሕና ግን ኣብ ኖርማል ግዜ ሕፍረትና ሸፊንና እንዳኸድና ከለና ክንሓርስ ክንቀርብ ከለና ግን ሕፍረትና ከፊትና ንደገ እሞ ከዓ ሚድያ ተሳኢልና ነውፅኦ ዘለና ሰባት በጃኻትክን ንካልእ ሰብ ሕማቅ ትምህርቲ ኢና ንምህር ዘለና። ምናልባት ተጋግየ ክኸውን ይኽእል እየ፣ ደፊረ ክኸውን ይኽእል እየ፣ ይቕሬታ ግበራለይ። ምናልባት ናትክን ሓሳብ ተሎ ንምንታይ እቲ ከምኡ ዝግበር ከዓ ክፈልጥ ኣነ ከም ሰብ ከም ጓል ኣንስተይቲ ደስ ዝብለኒ። ኣብ ታሕቲ ኮመንት ኩላኻትክን ደቂ ኣንስትዮ ኣሕዋተይ ኮመንት ክትፅሕፋ በዚ ኣጋጣሚ ይላወበክን። እዚኣ ነይራ ኣነ ሓሳበይ ብዙሕ ግዜ ክሰርሓ ዝደሊ ዝነበርኩ ቪድያ። ካብ ብዙሓት ሰባት ስለምንታይ ከምዚ ዘይትዛረቢ ከምዚ ዘይትገብሪ፣ ኣነ ኣፍልጦ ስለ ዘይነበረኒ ክዛረብ ኣይክእልን እየ ገለ ነይረ። ግን እቲ ናተይ ቅሬታ ከምኡ ገይረ ሒዘዮ ክኸይድ ኣይደልን እየ። እቲ ተሰማዓኒ ምሳኻትክን ኣሕዋተይ ይሂን ምሂን እስኽን ትእርማኒ ኣነ የእርመክን ማለት እዩ። ከምኡ ኢልና ተሓጋጊዝና ዘለና ሽግራት ሸፊንና ክንከይድ በዚ ኣጋጣሚ ይምሕፀነክን። እግዚኣብሔር ድማ ሰላሙ የብዝሓልና። ነተን ሓሪስክን ዘለኽን ሓራስ ኣንበሳ ጌራ ተውፅእክን፣ ነተን ነብሰ ፆር ዘለኽን ድማ ብሰላም ክትገላገላ ድማ ናይ እግዚኣብሔር ቅዱስ ፍቓድ ይኹን። ነተን ኣብኡ ደይበፃሕና ዘለና ድማ ሓንቲ መዓልቲ ብኹም በፂሕና ኣጆና ሰሰናዩ እግዚኣብሔር ድማ ሰላሙ የብዝሓልና እንዳበልኩ ብሩኽ መዓልቲ ይግበረልና። ቻው።